ኣገልግሎት ዝተረፈለይ ነገር ተሎ፣ ካብቲ ብዙሕ እንዲ ብጣዕሚ ብዙሕ እዩ ሓቂ ሓሽ፣ ካብቲ ብዙሕ ግን ገለ ክብል፣ ቁኑዕ ሃቐና፣ ዘይቁኑዕ ሃቐናስ ኣገልግሎት ዝብል ማለት እዩ። ሕጂ እቲ ዋላ በቲ ኔጋቲቭ ክጅምሮ፣ እቲ ዘይቁኑዕ ሃቐና ሲ ሓደ ከምዚ ምሻሎ ኣብ ዓለም ፌመስ ኔርካ ክትኮን ትኽእል ኢኻ፣ ብደርፊ ኹን ብኻልእ ኣብዚ መጺኻ፣ ብኸምኡ ክትቅጽል ምስ ትደሊ እሞ ትቕባእ ተዘየለ፣ እዚ ካብቲ ዘይቁኑዕ ሃቐና ማለት እዩ። ወይ ድማ፣ ካብ ክስቶስ ከይሓምቕ፣ በቃ ኣነስ ካብ ዳኒ ኣይሓምቕን እየ፣ ዳኒ እዚኣ መድረኽ ደይብዋ ኣሎ፣ ኣነ እውን ክድይባ ኣለኒ ኢልካ፣ እዚ ጸውዒትካ ስለ ዘይኮነ ዘይቁኑዕ ሃቐና ማለት እዩ። ዋላ ንባዕሉ ከማን እቲ መክሊት ንፈልጦ ኢና ምሽ? ኣብ ሉቃስ 19:19 ዘሎ። ገለ እሱ ሕጂ እቲ መክሊት ዝሓብኦ ቀቢሩ እንታይ ይገብሮ? እስኻስ፣ ዘየቐመጥካዮ ተልዕል፣ ዘይዘራእካዮ ትዓጽድ ኢኻ እሞ ፈሪሐስ ቀቢረዮ ኣለኹ፣ ሕጂ እንካ ኢልዎ ማለት እዩ። እዚ ንባዕሉ ኸዓ ፍርሓት ማለት እዩ፣ ሓደ ካብቲ ኔጋቲቭ ማለት እዩ። ጎይታ ይባረኽ። እቲ ቀንድን ወሳንን ሕጂ እቲ ቅኑዕ ሃቐና ግን ተገልግሎ ነገርሲ፣ ብክስታይ ክኾን ማለት ብፍቕሪ። ኣብ ወንጌል ዮሃንስ ምዕራፍ 21 ኣብ 15 ገለ ዘሎ ማለት እዩ። እንታይ ይብል? ጎይታ የሱስ ክርስቶስ ንጴጥሮስ እንታይ ኢልዎ? ተፍቅረኒ እንተኾንካሲ፣ ስምዖን ወዲ ዮና ተፍቅረኒ ዲኻ ኢልዎ። እወ ትፈልጥ ኣለኻ ከም ደፍቅረካስ ንስኻ እውን ትፈልጥ ኢኻ ኢልዎ። ኣባግዐይ ኣብልዕ፣ ዕያውተይ ከኣ ሓሉ ኢልዎ ማለት እዩ። ሕጂ መጀመርያ ዝሓተቶ ነቲ ኣገልግሎት ተፍቅረኒ እንተኾንካ ኢልዎ ማለት እዩ። ካብ ፍቕሪ ዝኾነ ዝብገስ ማለት እዩ። ስለዚ እዚኣ ተረዲኣትኒ፣ ኣነ ኸኣ ኣብቲ ንእግዚኣብሔር ዘገልግሎ ኣገልግሎት ጎይታ በቃ ብፍቕሪ፣ ምሻሉ፣ ብሓይሊ ብፍቕሪ ኩሉ፣ ብስምዒት ዘይኮነስ ብፍቕሪ ከገልግል ክረድኣኒ። ክብሪ ንኣምላኽ ይኹን። ካብቲ ብዙሕ ብዙሕ እዩ፣ ግን ገለ ካብዚ ዘለኹ ጎይታ ይባርኩም። የሱስ ጎይታ እዩ። ኣሜን። መጀመርያ፣ እግዚኣብሔር ኣብ ስለ ዘብጽሓና ብጣዕሚ ደስ ኢሉኒ ኣሎ። ክብሪ ንዕኡ ይኹን። ዳኒ ካብ ኩሉ፣ ብዙሕ ዋጋ ከፊሉ እዩ። ብፍላይ ንዓይ ማለት እዩ። ብብዙሕ ተቃዊመ ነይረ እንደ ግን ከም ዝውዳእ ገይርኒ ማለት እዩ። ጎይታ ባረኮ። ሕጂ ሓንቲ ቃል ክዛረብ ኣብ መዝሙር ዳዊት 131:1 ዘላ ኣሕዋት፣ እንሆ ኣሕዋት ብሓደ ሓቢሮም ክነብሩ ክንደይ ሰናይን ክንደይ ጥዑምን ኢሉ ማለት እዩ። ስለዚ እቲ ኣብ ትምህርቲ ኣገልግሎት እንታይ ተሪፉ ክትኢልኩምኒ፣ መጀመርያ፣ ብዛዕባ የሱስ ማለት እዩ። ኣብዚ ምድሪ እዚ የሱስ ከመይ ኢሉ ኣገልጊሉ፣ ከመይ ዓይነት ፍቕሪ ከኣ ነይርዎ። ካልኣይ ከኣ ኣገልጋሊ ዝበሃል መጀመርያ ድንጋጸ ክህልዎ ከም ዘለዎ፣ ማለት ብድንጋጸ ከገልግል ከም ዘለዎ ማለት እዩ። በቃ እቲ ካብ ፍቕሪ ዝተላዕለስ ንሰብ ክንድንግጸሉ ከም ዘለና፣ ንወንጌል ደንጊጽና ክንሰብኽ ማለት እዩ። ድሕሪኡ ኸዓ፣ ኣብ መንጎና ፍቕሪ ነይሩ ማለት እዩ። ኣብ መንጎና ምቅብባል ነይሩ። ዳንኤልሲ መምህር ጥራይ ኣይኮነን ነይሩ፣ ኣቦ ኮይንና፣ ሓው ኮይንና፣ ጓሲና ማለት እዩ። ስለዚ ወላ እቲ ትምህርቲ ክምህረካ ከሎስ ነቲ ሰብሲ እቲ ትምህርቲ ጥራይ ዘይኮነስ ነቲ ሰብ ፈትዩ ከም ዝመጽእ፣ ኣብቲ ሰብ እትስ ሞገስ ከም ዘሎ፣ በቃ መብዛሕቴናስ ዳኒ እንዳበልና ኢና መጺና ማለት እዩ። ሽዑ እቲ ትምህርቲ ክኣትወና ጀሚሩ ማለት። ስለዚ እቲ ናይ ትምህርቲ ኣገልግሎት ብዙሕ እዩ። በቃ ወንጌል ንምንታይ ከም ንሰብኮ ብዙሕ ይምህርና፣ ብዙሕ ከኣ ውሽጥና ተሪፉ ማለት እዩ። መጠረሽታ ግን ኣብቲ ደምዲሙ ግን ፍቕሪ ኢልና ማለት እዩ። ንኹላትናሲ ኣብ ሕብረት ዘሎ ሰብ፣ ኣብ ደገ ዘሎ ሰብ ንኹሉ ክነፍቅሮ ማለት እዩ። ስለዚ፣ ካልኣይ ከኣ ናይ የሱስ፣ የሱስሲ ኣብዚ ምድሪ እዚ ከገልግል ከሎሲ ከገልግል እዩ መጺኡ፣ ክግልገል ኣይኮነን መጺኡ ማለት እዩ። ስለዚ ንሕና ከኣ ክነገልግል ኢና እምበር ክንግልገል ኣይተጸዋዕናን ማለት እዩ። እሱ ተሪፉኒ። ጎይታ ባርካ። ብጣዕሚ ኢና ንፈትወካ ዳኒ ሓወይ፣ ተባረኽ። ክብሪ ንኣምላኽ ሰማይ ይኹን። መጀመርታ እግዚኣብሔር ከመስግኖ ይደሊ፣ ስለ ሓውና፣ ማለት ከምዚኦም ዓይነት ሰባት ኣብዚ ቸርች ብጣዕሚ ንኣምላኽ ኣመስግኖ። ካልእ ንኹላትኩም ሽማግለ ናይዚ ቤተክርስትያን ኣንጾኪያ ከመስግነኩም እደሊ። ምእንተ ስለኹም ከኣ ንኣምላኽ የመስግኖ ማለት እዩ። ብጣዕሚ ደስ ኢሉኒ። ኣብዚ ትምህርቲ ካብ ዝተምሃርክዎ ነገር እንተ ደኣ ሃልዩ ኮይኑ፣ ኣብ ዓለም እንተሪና፣ ባርነት ዝብል ኣሎ። ሓደ ሰብ ባርያ ይኸውን እዩ። ግን መን እዩ ባርያ ዝኸውን እንተኢልና ኣብ ዓለም፣ ዋላ ኣብ ታሪኽ እንተሪእናዮ፣ እቶም ዝተሓተ ደረጃ ዝነበሮም ዝሰኣኑ ይሽየጡ ነይሮም። ባርነት ኮይኖም ከኣ ነቶም ላዕለዎት ደረጃ፣ ኣብ ላዕሊ ደረጃ ዘሎ ሕብረተሰብ ንዖም እንታይ ይገብርዎም ነይሮም? የገልግልዎም፣ ናቶም ባርነት ኮይኖም ይሰርሑ ነይሮም ማለት እዩ። ዝገርመኩም ግን ናይ ኣምላኽ ሰማይ ግን ካብ ላዕሊ ደይቡ ንዓና ከገልግል ኢሉ መፂኡ። ብጣዕሚ እዩ ዝገርመካ። ወዲ ኣምላኽ ግና ንእግዚኣብሔር ኣምላኽ ከኽብር ኢሉ ካብ ሰማይ ናብ መሬት መፂኡ ማለት እዩ። ኣድሒንና ከዓ እቲ ዕዮ ከዓ ናባና ገዲፍዎ ከይዱ ማለት እዩ። ስለዚ ሓደ ኣገልጋሊ ንኽብሪ ርእሱ ዘይኮነ ዝነብርሲ ንኽብሪ እቲ ለኣኺኡ ይነብር ምዃኑ ተማሂረ ማለት እዩ። ስለዚ ኣገልጋሊ ማለት ተለኣኣኺ ማለት እዩ። ንነፍሱ ኢሉ ዘይኮነስ ንኽብሪ እቲ ዝለኣኽዎ ዝነብር ተለኣኣኺ። እዚ ነገር እዚ ተሪፍለይ። እግዚኣብሔር ይባርኩም። ኣነ ግን ይሕፍረኒ መዓሲ ከመይ ገይረ እሞ ገለ እንዳበልኩስ ንዝኾነ ነገር የፅንሖ ማለት እዩ። ግን ሕጂ ቀስ ብቐስ ከውፅእ እየ ንኩሉ። እዚኣ ምስ ትምህርቲ እዚኣ ከዓ መጀመርታ ዳኒ ሓቲትና ትምህርቲ ክንጀምር ንምንታይ ከተገልግሉ ትደልዩ ገለ ኢሉስ ሓቲትና ንኩላቶም ብሓደ። ሽዑ ኣነ ኩላቶም ነናቶም ነጊሮም፣ ኣነ ከዓ ኣነስ ብምንታይ ከም ዘገልግልሲ ኣይፈለጥኩን፣ ብኸምኡ እየ ከዓ ክመሃር ደልየ ገለ ኢለዮ። ሕጂ ግን ድሕሪ ትምህርቲ፣ እዚ ድሕሪ ትምህርቲ ኣብ መጠረሽታ ዳርጋ በሪሂለይ፣ ብምንታይ ከም ዘገልግልሲ በሪሂለይ። ገሪምኒ፣ ወላ ንዓይስ ገሪምኒ። በቃ እዚኣ እቲ ከገልግል ከለኹ ከዓ ካብቲ ዝተማሃርኩ ኮይኑ ከዓኒ ብፍቕሪ ከነገልግል ከም ዘለና። ሕጂ በቃ እዚኣ ኩላትና ክንዝክራ ኣለና። ከነገልግል ተኾይንና ብድሌትና ብፍቕርና፣ በቃ ብፍቕሪ ናይ ኣምላኽ ድሌትና ከነገልግል ከም ዘለና። ኣነ ናይ ብሓቂ እቲ ዝበሃል ዓንተ ኢለ ብዛዕባ ዳኒ ነቡ ናይ ጭንካ ይውዳኒ መመሊሱ ጸጊ የብዝሓልካ። ናይ ብሓቂ ናይ መምህር ገጽ ዳሎ ገለ ግብሪ ድሕሪካ ጥይት ኣቢላ ዝኣስተይኻ ውሽጥኻ ይስማዓካ። ስለዚ መምህር እንዳመገበ እንዳበለ ክኸውን ኣሎ። ናይ ብሓቂ ደስ ዝብለኒ ኣነ ብጣዕሚ ትምህርቲ ዝፈቱ ይዕበ ይንኣስ ማለት እዩ። ምክንያቱ የበራብረካ እዩ። ስለዚ እዚ ቃላት ዝመሃረና ብምሉእ ዋላ ንፈልጦ እንተነበርና ብካልእ ኣንግል ገይሩ ከምፅኦ ከሎ ነቲ ትምህርቲ ብጣዕሚ ደስ ይብለካ ማለት እዩ። ስለዚ ኣገልግሎት ማለት ከዓ ናይ ሓባር ምዃኑ ተማሂርና ማለት እዩ። ንኣብነት ኣብቲ ፍቕሪ ኣምላኽ፣ ሕብረት መንፈስ ቅዱስ፣ ፍቕሪ ኢየሱስ ዘለዎ እዚ ኣብኡ እንታይ ኣሎ? ሓርነት ኣሎ። ኣብኡ እንታይ ኣሎ? ውህደት ኣሎ ማለት እዩ። ብዝያዳ እታ ግብረ ሃዋርያት ዘላ ብዛዕባ ኣገልግሎት ጴጥሮስን ዮሃንስ እዚ ነቲ ኣብ ቤተ መቕደስ 38 ዓመት ኮፍ ኢሉ ዝነበረ ተደኒሱ ዝነበረ ንዕኡ ከይዶም ከተስእዎ ከለዉ ሲ ናባና ጠምት እዮም ኢሎሞ። ጴጥሮስ ኣይኮነን ንበይኑ ተዛሪቡ። ስለዚ እቲ ኣገልግሎት ናይ ሓባር ምዃኑ ተዛሪቡ ማለት እዩ። እቲ ዘገልግል ወይ እቲ ዝፍውስ ክርስቶስ የሱስ ምዃኑ፣ እቶም ዘገልግሉ ከዓ እቶም ሃዋርያ ምዃኖም ገሊጹ። ኣብኣ ናባና ጠምት ብሽም የሱስ ከዓ እንታይ ኢልዎ? ተስእ ኢልዎ። ምትሳእ ኮይኑ ኣሎ ከዓ ብጣዕሚ ክሰራሰር ከሎ ንሪኦ ማለት እዩ። እቲ መንፈስ ቅዱስ ምስ ወረደሲ ኩሉ ነገርካ ይቕየር እዩ ማለት እዩ። ኣገላግላኻ፣ ኣካይዳኻ፣ ኣዘራርባኻ ብምሉእ ቀላል ዝመስል፣ እዚ 10 መዓልቲ 10 ትምህርቲ ኢና ተማሂርና፣ 10 ክላስ ማለት እዩ። ቀላል ትመስል ግን ብዙሕ ነገር ኣብ ህይወትና ተሪፉ ማለት እዩ። ዘይትጽበዮ ነገርሲ ይመጸካ። ጌታ ባርኮ። እሱ ከዓ እታ ናተይ ተረድአት እየ ዝበኩም ዘለኹ፣ ዝተረዳእኩሞ ከዓ ሓዝዎ እዩ ዝብለኒ። ስለዚ በቲ ፋሕ ከይበለ በቲ እንዳተሓዘ ናይ ብሓቂ ጽቡቕ ትምህርቲ ምሂርና። ጌታ ኣዕዚዙ ኣዕዚዙ ንዓኻን ንቤትካን። የሱስ ጎይታ እዩ። ሃሌሉያ። ኩሉ ሰብ ብዛዕባ ዳኒ ክዛረብ ጸኒሑ። ኣነ ዋላ ብዛዕባ ዳኒ ኣነ ክዛረብ ማለት እዩ። እቲ እናገበረ ድምህር ዓብዪ እዩ ቃል ኣምላኽ። እና ብጣዕሚ ዋጋ እንዳኸፈለ ይምህርና ማለት እዩ። ዳኒ ንዓና ብጣዕሚ ዓብዪ ትምህርቲ እዩ። ኣቦ ቆልዑ እዩ፣ ፋሚሊ ኣለዎ ገለ፣ ግን ሰራሕተኛ እዩ ከማና ገለ። ንኩሉ ከይሓዞ ግን ንሱ ስለ ደው ዝበለ ንሕና እውን ደው ክንብል ክኢልና ማለት እዩ። ኩሉ ግዜ ኮሚናል ዝተሰደድና ነይሩ ቅድሚ ሰዓት ምእኻል ማለት እዩ። ሎሚ ክላስ ኣላ ኣለና ነይሩ ማለት እዩ። እና ኣምላኽ ባርኩ ብጣዕሚ ነመስግኖ ፈጠን ዋላ በዚ ኣጋጣሚ። ካልኣይ ሽመይ ኣጋጣሚ ጠቂስዎ ጸኒሑ። ብዙሕ ኢና ተማሂርና። ኣንተይ ከቢ ኣርእስቱ ነጊሩ ነይሩ። ኩሉ ዝርዝሮ ንኽእል ኢና። ብዛዕባ ኣገልግሎት ተረዳእን ነገርካ ምንጭኻ ምፍላጥ ብጣዕሚ ኣገዳሲ ምዃኑ። ኣብ ግብረ ሃዋርያት ጴጥሮስ ኣብቲ ቤት መቕደስ እናኣተወ ከሎ ካብ ግዜ ንእስነቱ ስንኩል ዝነበረ ምጽዋት ዝልምን ነበረ። ዳሕራይ ግን ከምዚ ሓውና ሽም ገጸና ገለ ክትኽብሉ ምጸዋዕ፣ ንሱ ግና ዘለዎ ምስ ሃቦ፣ እቲ ካብ ነዊሕ ዕድሜታት ኮፍ ኢሉ ዝነበረ በቲ ዝሃቦ ንሱ ተሲኡ ማለት እዩ። እና ንሕና እንህቦ ነገር ከኣ የሱስ እዩ። ኣባና ዘሎ የሱስ እዩ። ምንጭና የሱስ እዩ። እና ኣርባዕተ ነገራት ምሂርና ነይሩ፣ ካብታ ናይታ ግብረ ሃዋርያት ኣብ በዓል ጴጥሮስ ማለት እዩ። ምንጮም እንታይ ከም ምዃኑ ይፈልጡ ነይሮም፣ ንኽሕግዙ ሃረርታ ነይርዎም። ድንጋጸ ነይሩ። ወዲ መዝሙር እዚ የሱስ ጎይታ እና ብጣዕሚ ተማሂረ። እዚ ማለት ብዙሕ ኣብ ልብና ተሪፉ ኣሎ። ጎይታ ይባርካ። ኩላትኩም ድማ ነዚ ዝገበርኩምና ኣመስግነኩም እፈቱ። ኣምላኽ ኣዚዙ ይባርኩም። ማይክሮፎን። ኣነ ከዓ ብጣዕሚ መጀመርያ ባኒ ሓወይ ብጣዕሚ ቴንክ ዩ። እግዚኣብሔር ይባርክካ። ባኒ እቲ ዝገብሮ ነበርካ ንባዕሉ ካብኡ ዓቢ ተገይሩ ነገር ልዕሊ ምስ መፀና፣ ምስ መፀና ሲ ሰዓት 4 እንደ መፅእ ውሽጢ ኤክስቴንድ ተሰሚዕኒ። መጀመርያ ከለኹ ካብ ሱዳን ናብዚ ክብገስ ከለኹ ትምህርቲ ድሕረ ዝምደብ ነበረ እንታይ ይብል? ናብቲ ጎጥ ዝመረፆ ናብኡ ክትኸድ ኣለኻ። ነብስኻ ክትገትኢ ኣለኪ። ብጣዕሚ ዝውሕጠካ ኣሎ፣ ተጠንቀቕ ገለ ነይሩ። ከምዚ ምስ ረኣኹ ከዓ ነብስኻስ ከምዚ ገበርካዮ፣ ነቲ ግዜ ስዒርካዮ፣ ወይ ከምዚ ኣብነት ዝኾኑኻ ሰባት ምስ ረኣኻ ትስዕሮ ኢኻ ማለት እዩ። ጎይታኻ ይረድእካ፣ ከምቲ ኣነ ናይ ውሽጥኻ ማለት እዩ። ስለዚ ሰዓት 4 ኣብዚ ምስ ረኣኹኻ፣ ምስ በልካና፣ እሞ ምስ ዝገለልካ ነገር ገለ ብጣዕሚ ተገሪመ። ጎይታ ይባርኽካ። ካብቲ ዝተምሃርናዮ ከዓ ብዙሕ ተማሂርና። ካብቲ መጀመርያ እቲ ሓዊ ዝበልካ ውሽጢ ዝተረፈ ትምህርቲ ንሕናስ ተማሃርቲ ኢና፣ ተወዳደርትስ ኣይኮናን። ከምኡ ከዓ እንታይ ነይራ? እቲ ዘገልግሎ ኣነስ፣ ኣነ ካብ ፌቨን ዘገልግሎስ ብዘይካይ ዝገብሮ ሰብ የለን ዝብል የብለይን። ሓንቲ እዚኣ ውሽጠይ ዝኣትዋ ማለት እዩ። ንሕናስ ተወዳደርቲ ኣይኮናን። ኣነ እንተዘየለኹሲ እታ ሕብረት ጠጠው ክትብል እያ ዝብል ሓሳብሲ ክህልወና ከም ዘይብሎ ተማሂርና። እዚኦም ፍሉይ ኣብ ውሽጠይ ኣትያትኒ። ቤተ ይባርክ። ኣሜን። ቤተ ይባርክ። ከምዚ ኢልና ክንርእስ እያ ብጣዕሚ እዩ ደስ ዝብለካ። ከምዚ እግዚኣብሔር ሰብ ዘብጽሓናስ ክብሪ ንኣምላኽ ይኹን። ብዛዕባ ዳኒ ከምዚ ሰባት ትገብሩ መጀመርታ ብዛዕባ ዳኒ ክዛረብ ዝደልዮ፣ ንዓይ ንኤቨንን ሲ ዳኒ እዩ ትምህርቲ ዝሓለፈ ገለገለ ዝመሃረና ገለ ማለት እዩ። ሕጂ ኣብቲ ትመሃሮ ነገር ሲ ናይ መምህር ወሳንነት እውን ኣለዎ ማለት ሲ እቲ መምህርካ ከምቲ መንፈስ ኣምላኽ እዩ ዘጽንዓካ፣ ግን ከምቲ ኣነ ዝሓስቦ ምስ ንዕልል ነርና ሲ ዳኒ ሲ ብጣዕሚ እዩ ደስ ዝብለካ፣ ብጣዕሚ እዩ ኣብ መሃሩ ብጣዕሚ እዩ ደስ ዝብለካ። ገለ ኢሉ ባባ ከዓ ኢሉኒ፣ ባባ ከዓ ስለ ዝፈልጦ ንዳኒ ስለ ዝነበሮ ሓሳብ እያ ብጣዕሚ ንስኻትኩም ዕድለኛታት ኢኹም፣ ክሳብ ክንድዚ እግዚኣብሔር ዘፍቅረክን እዩ። ምኽንያቱ ከምዚ ዓይነት መምህር፣ ከምዚ ዓይነት ሕብረት ብምርካብክስ ዕድለኛታት ኢኹም ገለ ገለ ነይሩ ማለት እዩ። ሕጂ ኣብዚ ናይ ትምህርቲ ኣገልግሎት ከዓ ዝምህረና ዘሎ ጌታ ባርኮ፣ ልዕሊ ብጣዕሚ እቲ ናይ ትምህርቲ ናይ መዝሙር ክምህረና ከሎ ብጣዕሚ እዩ ልበይ ዝትንከፍ ነይረ። እዚ ናይ ትምህርቲ ኣገልግሎት ምስ መሃረና ከዓ ተባሪኸ ማለት እዩ። ዋላ ምስ ሳባ እንዳዕለልና ኮና እንታይ ኢለያ፣ ውይ ዳኒ ኢለዮስ፣ ሕጂ ደኣ ካልእ ትምህርቲ የድልየና ኣሎ፣ ካልእ ትምህርቲ እውን መሃረና ኢለዮ ማለት እዩ። ብጣዕሚ እዩ ትምህርቲ ደስ ዝብለኒ ትመሃሮ ማለት እዩ። ሳባ መዓልቲ ምስታ ኮምፒተር ከምዚኣ ክብል ዝውዕል ገለገለ ኢላትኒ ማለት እዩ። ግዜኡ፣ ደቁ፣ ኩሉ ነገር ሰዊኡ ዝመፁ ካብቲ ዝምህረና ንላዕስ ብህይወቱ ኣርኢና ማለት እዩ። ጌታ ባርኮ። ያ ካብቲ ዝመሃረኒ ከዓ፣ ካብቲ ዝተረዳኣኒ ከዓ ዝመሃረና ማለት እዩ። ብዛዕባ ናይ ሕብረት፣ ብዛዕባ ሕብረት እዩ ንዓብ ልበይ ደስታ ይኮነ ማለት እዩ። ተሪፉለይ እንታይ ኢሉና? ያ እግዚኣብሔር ሲ፣ ያ ተውህብቶ፣ እግዚኣብሔር ዝህበካ ተውህብቶ ሲ ንሕብረት እዩ ምሂርና ማለት እዩ። እቲ ዝህበና ተውህብቶ ሲ ንርእስና ገለ ዘይኮነ ሲ ንሕብረቱ በቃ ማለት እዩ። ሕጂስ ኣነስ ካብታ ዝተረዳእትንስ እግዚኣብሔር ዝሃበኒ ተውህብቶ መንፈስ ቅዱስ ዝህበኒ ሲ ንሕብረቱ ምዃኑ ተረዲእኒ። ተባረክ። ክንከይድ። ጎይታ እዩ። እዚ ኩሉ ካብ ኣምላኽ እዩ፣ ንኣምላኽ እዩ ከዓ ክብሪ ዝግብኦ። ብሓቂ ማለት ከም መፀፀፅ ክብል ኢለ ዘይኮንኩስ ዝተዋሃብኩ እየ ሂበኩም። ዝሃቡና ቅድሜና ኣለዉ ዝመሃሩኒ ስለ ዘሎ ካብ ህይወቶም ተማሂረ ሂበኩም። ምስ ናተይ ሶላ ሓደ የለን። ንስኹም ከዓ ትእወዱ ኢኹም ማለት እዩ። ትርስዖ የብልኩም፣ ትእወዱ ኢኹም ማለት እዩ። ኣነ ስለ ዝእወድ እቲ ለቃሐይ ሒዘ ኣለኹ፣ ናይ ፎርሙላ ዝበሃል። ንስኹም ከዓ ከምኡ ዓይነት ክትገብሩ እዩ እቲ ነገር እምበር፣ ማለት ሓንሳ ሓንሳስ ኩሉ ክሰምዖ ጸኒሕሲ ክስታይ ትኸውን እያ ዝበሃል እዩ። ሰብ ይፈቱ እዩ ውዳሰ። ኣነ ደስ ይብለካ ግን፣ እንታይ ኢልካ ኢሉ፣ ዋላ ኣብ መዝሙር ዳዊት ኣሎ፣ ዋላ ኣብ ደቂ መዛሙርቲ ዝገበሩ እንታይ እዩ? ክንገብሮ ዝግብኣና ኢና ጌርና በሉ እዩ ዝብል። ሕጂ ክብል ኣለኒ፣ እንተደይለስ ሕጂ እዚ ኩሉ ዝበልኩሞ ኩሉ ጽቡቕ እንድሕር ኣሎ ካብቲ ወሃቢ፣ ካብቲ ማስ ናብኡ ክንጥምት እዩ ዝገብረና። ማስ እቲ ጽቡቕ ዘብስ እግዚኣብሔር እዩ። ሰናይ ነገር እንተሎስ ካብ እግዚኣብሔር እዩ። እምበር ካባና እንታይ እዩ? ካብ ደቡብ ዝመጸና ዝበለዐና እምበር፣ እዚ ጸባቢቑናስ ኣይትረኣዩ ማለት እዩ። እግዚኣብሔር ኣብ ጓሓፍ ዘለዓለና ስለ ዝኾነ፣ ክብሪ ንኣምላኽ ይኹን። ሕጅስ፣ ቁሩብ ናይ ክልተ ደቂቕ ናይ ኣምላኽ ክብሪ ክብለኩም እየ። ሶሪ፣ ብደይ ብደይ ተስኤ ኣይትበቃ፣ ክስታይ ከይሉ፣ ክነመስግኖ ኢና። ጎይታ ነመስግነካ ኣለና። ኣሜን። ጎይታ ኩሉ ጽቡቕ ካባኻ እዩ እሞ ክብሪ ንዓኻ ይኹን። ብሽም የሱስ ክርስቶስ ኣብ ዝተገበረ፣ ኣብ ትምህርቲ ይኹን፣ ኣብ ኩሉ ኣብ ኣሕዋተይ ዝተረኣኻ ንስኻ ኢኻ እሞ ብሽም የሱስ ክርስቶስ መመሊስካ ንስኻ ግነን። መመሊስካ ካባኻ ይመሃሩ። መመሊስካ እግዚኣብሔር ኣቦ ንስኻ ኢኻ ጽቡቕ እትምህር፣ ንስኻ ኢኻ ሰናይ እትምህር እሞ መመሊስካ ንስኻ ምሃሮም ብየሱስ። እግዚኣብሔር ኣቦ ኩሉ ኣብ ዝተገበረ ውዳሴ ጽቡቕ ኩሉ ናባኻ ክብሪ ይኹን እሞ ናባኻ ንሓልፎ ኣለና ብሽም የሱስ። ኣነ ክገብሮ ዝግብኣኒ ገይረ እሞ ክብሪ ንዓኻ ይኹን። ኣሕዋተይ እውን መመሊሶም ይበርትዑ፣ ይወስኹ ብየሱስ ስም ኣሜን።